ኣስመራ ዑና ተዘይገበርኩዋ ትብል ነበርካስ፣ ሎሚ መንእሰይ ኤርትራ ኣብ ትዊተር ገጽካ ክትጥቅዕ። ኮሌክቲቭሊ ስለ ዝሓስቡ ውልቃዊ ዓወት ወይ ከዓ ውልቃዊ ውድቀት ዝበሃል ኣይርድኦም። ደድረኣይዎ ጅግና እንዲዮም ክሰርቁና ደልዮ። ካብ ቢንያም ንላዕሊ ኤርትራዊ የለን። ስነ ስርዓት ግበሩ፣ መሓሩና፣ ሕደጉና ንብል ኣለና። ቢንያም ሲ ካብ ኣስመራ ካብ ገዛውቲ ሓሊፍኩም ሲ ዓደቡ ንቢንያም ኪኖ ኣብ ትግራይ ኣብ ካልእ ክትረኽብሉ ይትኽእሉ። ንሕና እኮ ኤርትራውያን ዘኽደናካ፣ ፋርኬታ ኣተሓዛ ድመሃርናካ። ስለዚ እቲ ትግራውነት ጭዋ ዝኾነ መንነት ዘኹርዕ ዘሕብን እምበር ዘሕፍር ነገራት እውን የብሉን። ኣይኮነን ዶ ንሕና ኤርትራውያን ተጋሩ ክንበሃልሲ? ዓጋመ ክትብል ኣይትውዓል። ተበቲኑ ዝኸይድ ዘሎ ሕብረተሰብካ ዓጋመ እዮም ደዕቁቡልካ ዘለዉ። እንድሕር ድርዳእካ ኮይኑ። ዙርያ ዝተኸደነት ሰበይቲ ኣፍካ ኣብ ኣደባባይ ኬድካ ኣይሰዓምን፣ ነውሪ። ከምቲ ናይ ዓድና ጌርካ ሓቆፋ። ሕንቃቐ ቆልዓ እኮ መሲሉ ሕጅስ። ቆልዓ በቃ ከምዚ ቆልዓ ጡጦ ጡጦ ትህቦ ከምኡ እኮ እዩ መሲሉ በቃ። ካብ ትግራዋይ ኣቦ ስለ ዝወለደትኒ ብጣዕሚ እየ ዘመስግና ነደይ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ብዛዕባ ቢንያም ግርማይ ብዙሓት ሰባት ይዛረቡ ኣለዉ እዮም። እንታይ እንታይ እዩ ዝበሃል ዘሎ? እቲ ዓወት እንታይ ኮይኑ እዩ ክሳብ ሕጂ ዘይጠዓሞም? ንሕና እሞ ኣብቲ ዓወት ደስ ኢሉናስ፣ ባህ ኢሉናስ፣ ግሪን ጀርሲ ተወሲዳ ኢልናስ ዜና ሰሪሕናሉ፣ ብሬኪንግ ተባሂሉስ፣ ሃት ኢሹ ተባሂሉ ተለቒቑሲ፣ መብዛሕትኡ ሰብ ከኣ ገና ኣብ ዘበነ ኢኒ ኢኒ ሕምባሻ ከሎ እምኒ ዝበሃል ንድሕሪት ተመሊሱ ዝጎታትተና ዘሎ። ሓደሽቲ ተኾይንኩም ንስኻትኩም ብተመሳሳሊ ናብ ናይ ሎማዓንቲ ቪድዮ ክንሓልፍ። እዚ ናይ ኣለማጣ ሓሰማም ኣብ ትዊተር ገጹሲ "One of a kind, a textbook definition of one of a kind" ኢሉ ንቢንያም ጠቂዕዎ። እዚ ጌታቸው ረዳ ኣይገርመኩምን? ይወራዘ እኳ እዩ ደሎ። ትማሊ ትማሊ ዓዲ ሓሎ ሓሙኽሽቲ ተዘይቀየርኩዋ፣ ኣስመራ ዑና ተዘይገበርኩዋ ትብል ነበርካስ፣ ሎሚ መንእሰይ ኤርትራ ኣብ ትዊተር ገጽካ ክትጥቅዕ። ኣወል ስዒድ ዶ ትማሊ መዓልቲ ሰማእታት ከኽብር እየ ኢሉ ኣኽሱም ኣትዩ፣ ኣይማዮ ሰማዩ ኢሉ፣ ኣይማዮ ሰማዩ ዶ ኮፍ ኢለ ኣይነበረን ትማሊ። እንታይ ደ ተዛሪብና ኢና ንሕና? እንታይ ደ ኢልና ኢና? ኣኽቢረ ኸድኩ ኢልና። ከኽብረሎም እየ ነቶም ናተይ ሰማእታት ኢሉስ፣ ናትና ሰማእታት ባዕሎም ኣኽቢሩ ከይዱ ምሽ? ንሕና ኸኣ ነመስግን ከይንብሎ፣ ኣብ ዘየእትዎ ዝኣተወ ሰብ እዩ። ከይንጸርፎ ባዕሉ ነቲ ዝገብሮ ዘሎ ጥፍኣታት ምስክር እዩ። ዓሻ ባዕሉ፣ መስካሪ ባዕሉ፣ ከሳሲ ባዕሉ እዩ። ስለዚ ሕጂ ትኽክለኛ ቃል እዩ። A textbook example of one of a kind። ንስኻ ንባዕልኻ ከምዚ ኢልካ ክትጽሕፍ ከም ዘይትኽእል ትፈልጥ ዶ? ኣታ ንስኻስ መንእሰይ፣ ኣታ እንታይ እየ ክገብረካ? እስኪ ቀጽል በል። ንሕና እኮ ኤርትራውያን ዘኽደናካ፣ ፋርኬታ ኣተሓዛ ድመሃርናካ ኢና። ስልጣነ ኮይኑሲ ሰብ ሰልጢነ ክብል ከሎ ካብ ናይ ባዕሉ ስልጣነ ወጻኢ ብስልጣነ ጥልያን ፋርኬታ ኣተሓዛ ፈርኪኹ የጥፍእኻ ደኣ እምበሪ፣ ፋርኬታሲ መብልዒ ፓስታ ኢኻ ሒዝካዮ። ጎጎን ሕምባሻን ናይ ኣዴኻ ክትቆርሰሉ ኣይኮነን ሒዝካዮ። ትፍልጥ ዶ የለኻን ሕጂ ደኣ? ከምኡ ዓይነት ናይ ባዕዲ ዝኾነ ኣተሓሳስባ ገዚእኻ ብናይ ወለድኻ ኣበላልዓን ኣከዳድናን ትሓፍረሉ ስለ ዝነበርካ፣ ዝያዳ ከኣ ሎሚ መጺኦም ማለት እዩ፣ በቲ ናታቶም ዘይሓፍሩ ሰባት ተፈጢሮም፣ ባህሊ ወለድና ኣርውዕትን ነዊትን እዩ፣ ድጉርን ቅትርትን ናትና እዩ። ተረዲእካ ዶ? ዝገርም እዩ። ንኺድ እስከ። ዝቀዳደም ዘሎ ኢሳያስ ክርዳእካ ኣይክእልን። ሕጂ ናይዞም ደገፍቲ ጸገም ነቲ ናይ ቢንያም ዓወታት ንሓንሳብ ምስ ህግደፍ፣ ንሓንሳብ ምስ ስውኣት፣ ንሓንሳብ ምስ ሃገር ኣተኣሲሮም ርእይዎ ምዃኖም። ምኽንያቱ ኮሌክቲቭሊ ስለ ዝሓስቡ ውልቃዊ ዓወት ወይ ከዓ ውልቃዊ ውድቀት ዝበሃል ኣይርድኦም። ትግራዋይ ገለመለ ድልዎ ደድረኣይዎ ጅግና እንዲዮም ክሰርቁና ደልዮ። ካብ ቢንያም ንላዕሊ ኤርትራዊ የለን። ፈቲኹም ጸሊኦም። ይመስለኩም ዶ? ይመስለኩም ዶ? ኣይመስለናን። ስነ ስርዓት ግበሩ፣ መሓሩና፣ ሕደጉና ንብል ኣለና። ሕደጉና። በቃ ትግራዋይ ሰንሰን ኣይተብሉ። ይኣኽለና። ኮነ ኣይኮነ ኢለኩም ኣነ፣ ኮነ ኣይኮነ ሲ ኣብቲ ዓወቱ፣ ኣብቲ ሰናይ ድልየት፣ ኣብቲ ሰናይ ባህጊ፣ ኣብቲ ጽቡቕነት ናይቲ ቆልዓ፣ ኣብቲ መንፋዕቱ፣ ኣብቲ ጅግንነቱን ጉብዝንኡን ዶ ኣይትዛረቡን? እንታይ ኢኹም ንስኻትኩም ፒስሚስቲክ ዝበሃል ሰብ መግለጺ ሰኣንኩሉ ኣነ ኣባኻትኩም ይረኽበሉ። ጸሓይ ዝበረቐት ጽላሎት ክትፈጥር እያ ዝብል ኣተሓሳስባ እዩ ናታትኩም ዘሎ። ንሕና ብርሃን ሙቐት ክትህብ እያ ዝብል ፖዘቲቭ ኣተሓሳስባ ዘለዎ ሰብ ኢና ንጽበ ዘለና ምሽ? እንታይ ኣይትምልከተኒ ሕጂ ኣነ። እቲ ዓወት ንኹላህና ተባሂሉ መወዳእትኡ ከይዱ ከይዱ ካሊእ ዜግነት ዘለዎ ሰብ እውን እኮ ክኸውን ይኽእል እዩ። ኣብቲ ውሽጢ ኤርትራ ተወሊዱ ዝዓበየሉ ዓዲ እምበር እቲ ሜዳልያን እቲ ዋንጫን ሲ ናበይ ከም ዝኸድ እንታይ ፈሊጥና ንሕና? ኣይንፈለጥናን። ተዓዊቱ እያ ኢሎምና ዓለም ብምልኢት ክንሪኦ ከለና ከኣ ደጊፍናዮ ተዓዊቱ ኢልና። ኣቱም ሰብ ከም ሰብ እንዶ ምሕሳብ ንጀምር። ዝገርም እዩ። ንኺድ እስከ። ኖ፣ ትጋገ ኣለኻ ትብሉ ሰባት ዓደቡኡ በይ ክትነግሩና ኣይትኽእሉ። ቢንያም ሲ ካብ ኣስመራ ካብ ገዛውቲ ሓሊፍኩም ሲ ዓደቡኡ ንቢንያም ኪኖ ኣብ ትግራይ ኣብ ካልእ ክትረኽብሉ ይትኽእሉ። ፅርግ ዝበለ ቢንያም ጥራይ ግን ዘይኮነ እዞም ኩሎም መራሕቲ ሻዕብያ ዓዲ የብሎምን ኣብ ኤርትራ። ርስቲ ጉልቲ የብሎምን። በቃ ብሳሕል ገይሮም ከይዶም ኣስመራ ዝኣተው ኣብ ስልጣን ኮፍ ዝበሉ እምበር ሓሪሶም ክበልዕሉ ዝኽእሉ የለን። ኢሳያስ እንድሕር ደኣኒ ናብ ጸሎት ኢልካ ወዲ ኣርባዓ፣ ወዲ ኣርባዓ እዩ። ወዲ ኣርባዓ ግን ብመሰረቱ እውን እቲ ናይ ዓዲ ሕጊ፣ ናይ ሕጊ እንዳባ፣ ማለት ዓዲ ስለ ዘውህብ ወይ ከዓ ወዲ ዓዲ ስለ ዝገብር ቃወመ ኣይኮንኩን ዘለኹ። ፋክት እየ ግን ዝዛረብ። ብወዲ ኣርባዓ እዩ ኣብ ጸሎት ኢሳያስ እምበር ኢሳያስ ዓዱ ኣበይ ምዃኑ ሓደ ሓንሳብ ቴምቤን ይብልዎ፣ ንሓንሳብ ኣብ ጎንደር ይብልዎ፣ ጋር ነውስ ተሓቲቱ ክምልስ ዘይክእል ሰብ እዩ። ስለዚ እቲ ትግራውነት ጭዋ ዝኾነ መንነት ዘኹርዕ ዘሕብን እምበር ዘሕፍር ነገራት እውን የብሉን። ዘሕፍር ዝመስሎም እቶም ኣብ እንዳ ህግደፍ ዘለዉ ደናቁር መሻኽል። እቲ ናተይ ማንነት 11 ቁፅሪ ይፀሓፍ 81 ኣባይ ዘሎ መንነት ኣፀቢቐ እየ ዝኾርዓሉ። ዝኾርዓሉ ከዓ ትርጉም ዘለዎ ስራሕ እምበር ትርጉም ዘይብሉ ስራሕ ዝሰርሑ ወለድን፣ መበቆል ስልጣነን ስለ ዘይነበረኒ ማለት እዩ። ክትፈርሕ እኳ እንድሕር ደኣ ኮይንካ ምናልባት ባዲምካ እንተ ኮይንካ ካበይ ከም ዝመጻኻ ዘይትፈልጦ እንድሕር ኮይንካ እዩ እምበር ሓደ ሓደ በዓል ሶሎ ሜድያ ካብ ቦግ ኢሎም ንሕና ትግርኛ ፈጢርናያ ግእዝ ኣባና እያ መበቆላ ገለ ኢሎም ንዝዛረቡ ሰባት ሕጅስ ከም በዓል ሶሎ ሜድያ ዝኣመሰሉ ሰባት ብዝሓዝዎ ርትዕን ስነ ሞገትን ሒዘ እንድሕር ደኣ ክፈርሕ ጀሚረ ኣነስ ክስሕቕ እዩ ዝግበአኒ ኣነ በቃ። ዝገርም እዩ። ንኺድ እስከ። ሰዓም ኣይትሰዓምን? ንገሩና እባ። ትስዕማ ዶ ኣይትስዕማን ማለት እዩ። ጌጋ እዩ፣ ነውሪ፣ ሓቂ ኣጸያፊ እዩ። እሞ ሕጂ ቢንያም ዋላ ንሳ ጌጋ ኣለኻ፣ ኣብ ዓድና ከምኡ ይግበርኒ፣ ባህሊ ሓበሻ ከምኡ ይኮነን። ዙርያ ዝተኸደነት ሰበይቲ ኣፍካ ኣብ ኣደባባይ ኬድካ ኣይሰዓምን፣ ነውሪ። ከምቲ ናይ ዓድና ጌርካ ሓቆፋ። ኣባ ቀሺ ይሰዓም ዶ ኣይሰዓምን ኢሎም ሞኪርኩማ ነይርኩም ዲኹም ኣባ ቀሺ? ወይ ይሰዓም ዘይሰዓምን ምዃን ዳ ብኸመይ እሞ ክንፈልጥ ሓጂ? ወይ ስዒምኩም ፈቲንኩም ተርእዩና ኣለኩም። ተዘይኮይኑ ሕጂ ምናልባት ቢንያም ዘለዎ ኩነታት ዘለዎ ዓውዲ ክፈላለ ይኽእል እዩ። ብርግጽ ሰብ ከይዱ ናብ ዝኾነ ይኹን ዓለም ስልጣኑ ይግደፍ፣ ባህሉ ይግደፍ፣ ምዕባሉ ይግደፍ ማለተይ ዘይኮነስ፣ ዘለዎ ዓዲ ይሰዓምዎ እንድሕር ኮይኑ ክስዕማ እዩ። ምስዓሙ ከዓ ሰበይቱ በዓልቲ ሓዳሩ እዩ እምበር ይዝሙ የለ ገለ ዝብል የለ። ባህልና ኣይኮነትን እዚ ከምኡ ይግበር ኣክን ንምባል ሕጂ እውን ሓርበኛ እዩ። ሕጂ እውን ዋ፣ ጽንሕ ኢልኩም ቤተ ክርስቲያን ትሰርሕሉ ኢኹም፣ መዝሙር ጀሚርኩም ዘለኹም። ላበይ ገጹ ኢለ ከሎ፣ ላበይ ገጹ ወሰደይ። ብሱር ኣነ ግርም ዝብለኒ ግን ሓደ ሓደ ግዘ ኪንዮት ሪኣክሽን ይሓስብ ማለት እዩ። ዘይኣርግ ሰብ ኣሎ ኢሎም ኣብ መሬት መብዛሕትኡ ሰብ። ሄለን መለስሲ ንሕና ብጣዕሚ ህፃውንቲ እንተለና ዋላ ክነርክበላ ከለናስ ከምዚኣ ነይራ፣ ምስ ቁመናኣ፣ ምስ ገለገሊኣ፣ ምስ ገለገሊኣስ እንታይ እዩ፣ I don't know። ከመይ እዩ ኮይኑ ማለት እዩ? እንታይ እዩ ተፈጢሩ? ምንም ዲ ክሳብ ሎም በቃ ምንም ዘይኮንኪ? ዕድል እዩ። ናትኪ ዕድል እዩ። ወሰደ ትብለላ ንግስቲ ኮንሰርት እያ። ኤኒወይስ ብጣዕሚ ጎበዝ እያ ብጣዕሚ። ዝገርም እዩ። ንኺድ እስከ። ዘዛረበኒ ግን ሕልና እዩ። ሕልና እዩ። ትማሊ ኣብቲ ትጎዩ ነርኩም። ትማሊ ኣብቲ ተረዲኩም ኣሎ ኣጆኻ ቢንያም እንዳበልኩም ትጎዩ ነርኩም። ከምቲ ከምኡ ትገብርዎ ዘለኹም ድማ ነዚኦም ከምኡ ደይትገብሩሎም ዳ። ተረዲኩም ኣሎ? ዓወት ጥራሕ እዩ ዘድልዮ። ህዝቢ ኤርትራ ዓወት ክዕወት ከሎ ጥራሕ እዩ። በቃ ኣጆኻ ንፉዕ ኣንበሳ ወዲ እሬ ምናምን ኢልካ በቃ ክሳይ ኣብ ሕማቕ ቦታ ደሎሲ ኣይዝከርኒ፣ ኣይዝከርኒ ስቕ ይድበሃል። ክንደይ ሻዕ ኢና በቃ ከምዚ እንዳበልና እንዳቀባጠርና ክንከይድ ነዚ? ክሳብ ክንደይ እዚ ሕንቃቐ ቆልዓ እኮ መሲሉ ሕጅስ። ቆልዓ በቃ ከምዚ ቆልዓ ጡጦ ጡጦ ትህቦ ከም እኮ ይመሲሉ በቃ። ክትትገፎ ውይ ውይ ኣይትንክፎ መንግስቲ። ውይ ውይ እንታይ መንግስቲ መንግስቲ እና መንግስቲ እዩ። ካልእ ዋላ ሓንቲ ታሪክ የብሉ። ኩሉ መንእሰይ ከምዚ ከይመሮ እሞ መወዳእታ ድፍፍር ኣቢልኩም ከይኸይድ እየ ዝብለኩም ዘለኹ ኣነ ኸዓ። መን ኢኹም ኣብ እንታይ ዝበሃል ስልጣን ገለ ዘለኹም ሓደ ሓደ ሰባት እሲ ማለት መንግስቲ፣ መንግስቲ፣ መንግስቲ እኮ እዩ፣ መንግስቲ እኮ እዩ ክትብሉ ከለኹም ንጉስ ኣይኽሰስ ሰማይ ኣይሕረስ ዝበሃል ዝነበረ ቀደም ዘበን እዩ። ሰማይ እኳ ተዘይተሓርሰ ንጉስ ግን ክኽሰስ ጀሚሩ እዩ ማለት እዩ። ኮይኑ ንህዝቢ ድምፂ ደይከውን እንድሕር ኮይኑ ባዕልኹም ናይ ባዕልኹም ጉዳይ ንብለና እንድሕር ኮይኑ ናይ ባዕልኻ ጉዳይ ንብሎ ንሕናታ። ውይ ውይ! ከመይ ኣለኻ ወዲ ዓበይቲ፣ ወዲ ቶም መኳንንቲ፣ እሺ። ወዲ ቶም ሰየምቲ፣ ኣዴታትካ ጻዕዳ ጣፍ ለወስቲ፣ ከመይ ኣለኻ ኤርትራዊ ሓወይ ጅግና፣ ከመይ ኣለኻ ስዮማይ ዶ ክብለካ ወላ ክቐይሮ፣ ከመይ ኣለኻ ሓወይ ስየማይ። ትታ። ትታ። እወ። ጎልጎል ዛላ ተበልካዮም ማይ ማይ። ጎልጎል ዛላምበሳ ተበልካዮም ማይ ማይ። ክሳብ ዓዲ ዳዕሮ ተበልካዮም ማይ ማይ። ከመለኻ ተስዮማይ ወዲ ኤረይ ጅግና። ከመለኻ ተስዮማይ። ኣታ ከመለኻ ወዲ ኤረይ ወርቂ። ሓሶት እኳ ዘይትፈቱ እንትርፊ ሓቂ። ፈጸም እኳ ትወጽእ ሓበረቂ። ልግዚ ዝኣምልካ እኳ ዘይትፈቱ ብቂ። ኣብስር፣ ኣብስር፣ ኣብስር። ዕርቂ። ጸላእትኻ ትቕንጽሎም በብሓንቲ። ኣንታ ጎይታ ትምህርቲ፣ ጎይታ ሳይኮሎጂ። ኣንታ ጎይታ ዘሽካ፣ ጎይታ ኣርብጂ። ቀጥ ኣቢልካ መሬት ኤርትራ ሕጂ። ሳይ፣ ሳይ፣ ሳይ። ወይለከ፣ እዘን ሰበይቲ ሓያል ገጣሚት እየን። ኣታ ጎይታ ሳይኮሎጂ፣ ጎይታ ኣርብጂ። ሳይኮሎጂን ኣርብጂን ክልቲኤን ተቃራኒ ጌርክን እንምበር ኣለዋ። እቲ ቃላትክንስ ከቢድ እዩ። ዝገርም እዩ። ንኺድ እስከ። ኣነ ይገርመኒ እዩ ከማን፣ ማለት እንታይ ይገርመኒ መሲልኪ? ሓር ደይተጸበዮ ከዓ ክንድዚ ኣደራዕ ከዓ ወሪድዎ። ሕጂ ከምዚ ኩሉ ሕውስውስ ኢልዎ ስቕ ኢሉ ዘሎ፣ ከምዚ ማለት ከቢድ ስቕታ ዘሎ ኮይኑ ዝሰሚዕኒ ህዝቢ ትግራይ ማለት እዩ። ግን ወላ ሓንቲ ኣይብልን እዩ። ፖለቲካ ግዲ ጸሊእ ይመስለኒ፣ ስቕ ኢሉ ኣብቲ ጉያ ናይ ናብሩ እዩ ዘሎ። ግን ወላ ሓንቲ ከዓ ዘይብለካ ማለት ሕጂ እቲ ስቃዩ ኣብ ውሽጡ ሒዝዎ ኣሎ፣ ኣብ ገዝኡ መዓት ሓዘን ኣሎ። ግን ዘይጸልአካ በቃ እንተ ትግራዋይ ካብ ኤርትራውስ ንእሽተይ እዩ ዝደሊ፣ ንእሽተይ። ንሕና ንደልዮ ነገር የለን፣ ሕውነት እዩ ንደልዮ ማለት እዩ። እቲ ሕውነት፣ እቲ ፍቕሪ፣ እቲ ሰላም እዩ እምበር ትደላለ እንድሕር ኮይንካ፣ ቅድሚ ሕጂ ንጥቕማይ፣ ጥቕመይ ጥቕምኻ እንተኮይኑ ኣብዚ ሕጂ ሰዓት ኣይኮነን ሓደ ሰብ ዝደልየካ። ግን እቶም ኣሕዋትና ከዓ ኣብቲ ናይ ጥቕሚ ሰዓትና ኣይኮኑን ደልዮምና። ኩሉ ግዜ ዝደለዩና መዓት እዩ ኣብ ሽግር እዋን፣ ኣብ ናይ መከራን ኣብ ናይ ክፋእን ኣብ ናይ ሕሰምን ግዜና ስለ ዝኾነ ኣዚና ኣዚና ኢና ነመስግነኩም። ብጣዕሚ ብጣዕሚ ኢኹም ደስ ትብሉና ወድነይ። ዝገርም እዩ። ንኺድ እስከ። ቆንዳፍ ዓጋመ ትብለኻ ኤርትራዊ ከይትኾን ብቻ በይዛኻ። ዋ፣ ቆንዲፈ መዓዝ ገፊዕኻኒ? ልቆንደፈ ካልሲ፣ ልቆንደፈ ጀሪካን፣ ልቆንደፈ ማንካ፣ ልመረ ተቆራቁር። መዓዝ ገፊዕኹሞ? ንዓኹም ና ውጭ ኣቑሑት፣ ና ድዋይ ኣቑሑት ይኾነ ድዩ ነይሩ እሱታት? ቆንዳፍ እንዲ ልእልሸኩም። ሕማቕ ከይተናግረኒ። ዓጋመ ክትብል ኣይትውዓል። ዓጋመ ኣብ ርእስኻ ዩኒቨርሲቲ ሃኒጾም እዮም። ኦኬ? ተበቲኑ ድኸይድ ዘሎ ሕብረተሰብካ ዓጋመ እዮም ድዕቁቡልካ ደለዉ። እንድሕር ድርዳእካ ኮይኑ። መዕቆቢ ዝሰኣነ ህዝብኻ ዓጋመ እዮም ድዕቁቡልካ ደለዉ። ግን ምስጋና ኣድግስ ምስጋና ኣድጊ ርግሒት እዩ ዋላ እንታይ ዝበሃል ለውጢ የብሉን። ግን ንኹሉ ከዓ ከምዚ ጌርካ ኣብዚ ኣይትሓዋውሶ። እንታይ መሲልካ? ሰሊጥን ሂጉን እንዳፈለና ኢና ንኸይድ ድሕረ ደጊም። እቲ ዝገበረልና፣ እቲ ዝኾነልና፣ እቲ ምሳና ዝነበረ፣ እቲ ምሳና ዝፃወት ዝነበረ፣ ሰናይ ተግባር ዝገልፅ ዝነበረ ብምሉኡ ማለት እዩ። ሰናይ ተግባሩ እንዳመስገናዮ እንዳናኣድናዮ ንኸይድ። ኣይገብርን እየ ዝበለኸ ብሓይሊ ኣይኮናን ክገብረልና ንፅበዮ። ንህዝብና ኣብ ሽግሮምን ኣብ መከርኦምን ኣብ ሓሳሮም እዋን ኣብ ጥቓና ኮይኑ ጠጠው ምስ ዝበለ ሓይሊ ኮይንና ምዝራብና ጠጠው ይነብል። ምኽንያቱ ደላይ ሕውነት እንድሕር ኮይኑ ሓደ ሰብ ንስኻ እውን ሕውነት ከዓ ትደሊ ተጠንክረሉ ዝምድና ትምስርት ምስኡ እምበሪ ኣይ ንሱ ስለ ዝደለየኒ ኢልና ንገፍዐሉ ምኽንያት ሎሚ ጠጠው እንዳበልናዮ ከይድና ኢና። ምኽንያቱ ንነቅሕ ኣለና ኢና። መምህር በየነ እስከ። ሎሚ ክልል ትግራይ ዘላ ትበሃል ዘላ ኣብ ሰለስተ ዝመቕልዋ ሰባት ትማሊ ትማሊ ከማን ሓደ ሰብ ምስ ኣዕለልና ኣውደ ዓመት ነይሩ ዝረኸብኮም ሰባት ነጊሮምኒ። ንትግራይ ናይ ሎሚ ዘላ ክልል ትግራይ ኣብ ሰለስተ ዝቆመት እያ ነይራ። ሰለስተ ዝቆምዋ ነገር ነይሮም። ናይ እንድርታ፣ ናይ ዓጋመ፣ ናይ ዓድዋ በዚ ዝቆመት እያ። ስለዚ ኣይኮነን ዶ ንሕና ኤርትራውያን ተጋሩ ክንበሃልሲ እዞም ተጋሩ ብድፍን ዝበሃል ዘሎ ሎሚ እውን ብሓደ መፀውዒ ይፅውዑ ከም ዘይነበሩ። እታ ናትኩም ወሲደያ ዘለኹ ሓሳብ፣ እቲ ሓቅነት ዘለዋ ሓሳብ፣ ሽዑ ትግራይ ትበሃል ኣብ ስልጣነ መፅሓፍትና ኣብ ገሊና ክንርኢ ከለና ተጋሩ ዝበሃሉ ሕብረተሰብ እዮም እምበር ትግራይ ትበሃል ዓዲ ኣይነበረትን። ከምቲ ዝበልኩሞ ከዓ ኣሽዓ ዝበሃል ሕጂ ኣክሱም፣ ዓድዋ፣ ሽረ ከባቢ ዝበሃል ዘሎ፣ እቲ ሑመራ፣ ሽረ ገለ ዝበሃል ዘሎ መብዛሕትኡ ናይ ምዕራብ ገፅ ሸነኽ ዘሎ ሓራ መሬት እዩ ነይሩ፣ በረኻ እዩ ነይሩ፣ ኣይተሰፈረሉን ነይሩ። እንደርታ፣ ሕንጣሎ ዋጅራት ከባቢ ዘሎ እዚ ብምሉእ ተንቤን ማእኸል ዓዲ ትግራይ ብምሉኡ ሓዊሱ ዘሎ ግን ምስ ዓጋመ፣ ዓጋመ ዝበሃል ዘሎ ሕጂ ኣምፃእ ናይቲ ላዕላይ ቡር ኮይኑ ታሕታይ ቡር ከዓ ዝበሃሉ ኣለዉ ማለት እዩ። ክልተ ቡራት እዮም ነይሮም። እቶም ታሕታይ ቡር ከዓ ዝነበሩ ከምቲ ትብልዎም ዘለኹም እዚኦም ብምሉኦም ተሓዋዊሶም ከምዚ መፀውዒ ነይርዎም። ትግራይ ዝበሃል ዘይኮነ ነይሩስ ኤርትራ ትበሃል ኣይነበረት፣ ትግራይ ትበሃል ኣይነበረት። ተዘይ ሓሲኹም ንስኹም እውን ኣቦ ኢኹም፣ ግን መምህር ታሪክ ኢኹም። ተዘይ ከፋፊልኩማ ኣይነበሩን። እቶም ህዝቢ ግን ሓደ እዮም ነይሮም። ብሓደ መፀውዒ ይፅውዑ። ንኣብነት ትግራይ ትበሃል ኣይነበረት ሽዑ፣ ኤርትራ ትበሃል ኣይነበረት ሽዑ። ዝገርም እዩ። ንኺድ እስከ። ካብ ዝፈትወላ ነገራት ሓደስ እንታይ ድዩ መሲልካ? ካብ ትግራዋይ ኣቦ ስለ ዝፈጠረትኒ እያ። ካብ ትግራዋይ ኣቦ ስለ ዝወለደትኒ ብጣዕሚ እየ ዘመስግና ነደይ። ሃገርካ ካብ ውሽጥኻ ድወስዳ የለን። በርጌድ ንሓመዱ ምጻእ፣ ወላ ካልእ ምጻእ፣ ጅኒ ዕፍሪት ምጻእ፣ ወላ ሸይጣን ምጻእ፣ ወላ ኣምላኽ ምጻእ፣ ዝወስዳ የለን። ዋ፣ ኣምላኽ ተመጺኡ ስለ ኣይግደፋ ድሓ። ዝወስዳ የለን። ዋ። ኣምላኽ እንተመፂኡ ይወስዳ እዩ። ካበይ ኣፍ እግሪ ይዕንቀፍ፣ ካበይ እግርስ ኣፍ ይዕንቀፍ ድዩ? ኣነ እውን ተዓንቂፈ ርኢኻ። ከምኡ ስለ ዝኾነ እዩ እምበር ዓድኻ ስባ ኣምላኽ ተመፂኡ ይወስደካ እዩ። ሽምባየዶ ንኹላ ዓለም ይወስዳ እዩ። ግደፍ። ምድሪ ሓበሻ ሲ ይብለካ ኣለኹ። ቤተ መንግስቲ ሃፀይ ዮሃንስ ክንከፍቶ ኢና ይብለካ ኣለኹ። ዘይተርፍ ይብለካ ኣለኹ። ምድሪ ሓበሻ ብዘይ ናይ ትግራዋይ መሪሕነት ሰላም ኮይና ኣይትፈልጥን እያ። ታሪክ ምስክር እዩ። ታሪክ ምስክር እዩ። ብደርጊ ብምኒልክ ዝነበረ ዓመፃት ሙሉ ትግራዋይ መሪሕነት መፂኡ ኤርትራን ኢትዮጵያን ሰላም ገይርዎ። ትግራዋይ መሪሕነት ከይመፀ ከዓ ሰላም ክኾን ኣይኽእልን እዩ። ዘበት ንሕና ከዓ ክንሕዞ ኢና። ተወዲኡ ንትግርኝ። ብዛዕባ ህዝብና ግን ንስኹም ኣብ ፀገም እቲኹሞ መሰስ ከዓ ክነብሎ ኢና ህዝብና። ኣይ፣ ብዝኾነ ናይ ሎማዓንቲ መደብ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሸረፈ ለው ኢልኩም ስለ ትኸዱን ኣዝየ ኣዝየ ዘመስግነኩም። ብጣዕሚ ጽቡቕ ግዜ ጽቡቕ እዋን ክኾነልኩም እየ ዝምነ። ልዋም ቅነ ይኾነልኩም ክብለኩም ይደሊ። ሰናዩ ንዓኹም ጽቡቕ የስምዐና። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።